ዳግማይ ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ሕጂ ናብ ኣሳታፊ መደብ ንመኻኸር ንሰግር ኣሎና። እዚ መደብ ዓርቢ ብቐጥታ ተፈንዩ ረቡዕ ቀትሪ ዝድገም እዩ። ሰናይ ምክትታል። ንሎሚ ኣብዚ መደብ ወይዘሮ ሮዚና ካብ ኣስመራ ዝለኣኸትልና ጉዳይና ከነእንገድ። ኣይትሙቱኒ ዘፍቅሮ በዓል ቤተይ ካብ ዝዓርፍ ወርሑ ሓሊፉ ኣሎ። ክልተ ቐነ ድሕሪ ዕረፍቱ ግን ሓደ ካብ ፈለጥቱ መጺኡ በዓል ቤትኪ ኣለቂሑኒ ዝነበረ እዩ ኢሉ ካብ በዓል ቤተይ ከም ዝተለቅሖ ዝገለጾ መጠነ ገንዘብ ኣረኪቡኒ። እዚ ሕልናዊ ተግባር እሙን መቕርብ በዓል ቤተይ ልበይ ስለ ዝተንከፈኒ ኸኣ ካልኦት እውን ክንስዕቦ ብምባል ብመገዲ መደብ ንመኻኸር ከካፍለኩም ተደሪኸ ዘለኹ። እዚ ንሕልና ዘቕስን ተበግሶ ኩሉ ይትግብሮ ድዩ? ንሕልና ነፍሲ ወከፍና ዝግደፍ ጉዳይ እዩ። ነዚ ሰሚዕና ሕልናና ክወቕሰና ዝወቕሰና ክንህሉ ግድን እዩ። ዘለቅሐ ወይ ዘለቅሐት ካብዛ ዓለም ብሞት ምስ ዝተፈልዩ፣ ምስ ዝፍለዩ፣ መን ከይፈልጠኒ ብምባል ይውሓድ ይብዛሕ ንዝተለቅሕዎ ከይመለሱ ዝነብሩ ኣለዉ። ከምዚ ዝዓይነቱ ሕልና ዝጎደሎ ተግባር ወግሐ ጸብሐ ዘቕስን ኣይኮነን። ሕልናኻ እናወቐሰካ ካብ ምንባር ግን ከምዚ እሙን ሓውና ዘርኣዮ ሰናይ ተግባር ምስዓብ ተመራጺ እሞ እስከ ብወገንኩም መልኡሉ ኢላ ኣላ ሮዚና ካብ ኣስመራ። ንወይዘሮ ሮዚና ነዚ ዘጋጠማ ሰናይ ተግባር ካልኦት እውን ክስዕብዎ ብምባል ብጽሑፍ ብምክፋላ ነመስግን። ኣብዚ ጉዳይ እዚ ዘለኩም ርእይቶ ብቁጽሪ ቴሌፎን 201818 ወይ 200266 ክንቅበል ድልዋት ኣለና። ሰናይ ምክትታል። ድሮ ቴሌፎን ተደዊሉ ኣሎ። ሃሎ። መርሓባ። ሃሎ። ደሓን ዶ? መስገን። ተስፋይ ኣስቀላ በሃል። ተስፋይ ኣስቀላ በሃል። ሰሚዕካ ኣለኻ እዛ ናይ ሎሚ ምሸት? እወ፣ እወ። እንታይ እዋንካ ሰሚዕካ፣ እንታይ እዋንካ ደዊልካ ገሪሙኒ ኣሎ። ኣራይ፣ ሕጂ እንታይ መስለካ፣ እቲ በዓልቲ ቤታ፣ በዓል ተለቅሖ ቤታ። ድዩ ሕጂ፣ አ? በዓል ቤታ። እወ፣ ኣለቂሕዎ ሲ፣ ሕጂ ከይመለሰሉ እንዲ ዓዲ ገይሩ ከይዱ። ኣሃ፣ ርኢኻ፣ ቀልጢፍካ እንዲኻ። እወ። በዓል ቤታ ኣቐዲሙ ኣለቂሕዎ ዝነበረ እዩ መሊሱላ። እወ። ምስ ዓረፈ እወ። እቲ ዘለቅሖ ሲ ብእምነት መሊሱለይ እያ ትብል ዘላ። ስለዚ እዚ ኩልና ንገብሮ ዲና፣ ነተግብሮ ዲና እያ ትብል ዘላ። ከመይ መስለካ? ብሓቂ እሱ እቲ በዓል ቃል ኪዳን ኮይኑ መሊሱሉ እምበር፣ ሕጂ እቲ ኣብዚ ኣስያኻ ክትሪኦ ከለኻ ኣብዚ ሃገር ሲ ዋላ በዚ ናይ መደብ ፖሊስ ንዕዘቦ። እወ። ብኩለይ፣ ገንዘብ፣ እንዳበሉ ህንዲ ዘረክቦ ዘሎ። ይቕረታ፣ ብግቡእ ከም ዘይተኸታተልካዮ እኳ ነጊረካ እየ፣ ምኽንያቱ ከይወዳእኩ ኢኻ ደዊልካ። ጽንሕ ኢልካ ክትድውል ተስፋ ንገብር። ብግቡእ ኣራይ፣ ተኸታተላ እታ ምኽሪ ትጠልብ ዘላ። ዝኸበርኩም ሰማዕትና፣ ቴሌፎን ቅድሚ ምድዋልኩም ነቲ ዝቐርብ ትሕዝቶ ብግቡእ ክትግንዘብዎ ብኣኽብሮት ነዘኻኽር። ንሎሚ ኣብዚ መደብ እምበኣር ወይዘሮ ሮዚና ካብ ኣስመራ ዝለኣኸትልና ጉዳይና ንእንግድ ዘሎና። ኣይትሙቱኒ ትብል ወይዘሮ ሮዚና፣ ዘፍቅሮ በዓል ቤተይ ካብ ዝዓርፍ ወርሑ ሓሊፉ ኣሎ። ክልተ ቐነ ድሕሪ ዕረፍቱ ግን ሓደ ካብ ፈለጥቱ መጺኡ፣ በዓል ቤትኪ ዘለቅሓኒ እዩ ኢሉ ካብ በዓል ቤተይ ከም ዝተለቅሖ ዝገለጾ መጠነ ገንዘብ ኣረኪቡኒ። እዚ ሕልናዊ ተግባር እሙን መቕርብ በዓል ቤተይ ልበይ ስለ ዝተንከፈኒ ኸኣ ካልኦት እውን ክንስዕቦ ብምባል ብመገዲ መደብ ንመኻኸር ዘካፍለኩም ዘለኹ። እዚ ንሕልና ዘቕስን ተበግሶ ኩሉ ግን ይትግብሮ ድዩ? ንሕልና ነፍሲ ወከፍና ዝግደፍ እዩ። ኣብዛ ሰዓት እዚኣ ነዚ ሰሚዕና ሕልናና ዝወቕሰና ክንህሉ ግድን እዩ። ዘለቅሐ ወይ ዘለቅሐት ካብዛ ዓለም ብሞት ምስ ዝፍለዩ፣ መን ከይፈልጠኒ ብምባል ይውሓድ ይብዛሕ ንዝተለቅሕዎ ከይመለሱ ዝነብሩ ኣለዉ። ከምዚ ዝዓይነቱ ሕልና ዝጎደሎ ተግባር ወግሐ ጸብሐ ዘቕስን ኣይኮነን። ሕልናኻ እናወቐሰካ ካብ ምንባር ግን ከምዚ ሓውና ዘርኣዮ ሰናይ ተግባር ምስዓብ ተመራጺ እሞ እስከ ብወገንኩም መልእሉ እያ ትብል ዘላ ወይዘሮ ሮዚና ካብ ኣስመራ። ሃሎ። ሃሎ። ሃሎ፣ ሰላም። ሃሎ፣ ካብታ መምህር ሁሴን ቴሌፎን ርሕቕ ክትብል መምህር። ዝኸበርኩም ሰማዕትና፣ ቴሌፎን ኣብ ትድውልሉ ከምቲ ብተደጋጋሚ እንሕብሮ ካብ መምህር ሁሴን ይበሃል። ሕራይ መምህር፣ ከመይ ኣምሲኻ? ኣይ። ካብታ ቴሌፎን ክትርሕቕ መምህር። ሕረ፣ ሕረ፣ እሺ። ከመይ ኣለኹም? ኣይርሓቕካን ኣለኻ መምህር። ደሓን ድዮም? ካብታ ሬድዮ ርሕቕ ክትብል መምህር፣ ብንጹር ክንሰማማዕ። ሕረ፣ ሕረ። ቀጽል መምህር። ኣነ እንታይ ክብል ደልየ መስለካ? እወ። ሓደ ሓውናሲ ካብ ዓዲ ቀይሕ። ሰሚዕካያ ኣለኻ ዲኻ እዛ ናይ ሎሚ ምሸት? እወ፣ እወ፣ ሰሚዐ ኣለኹ። ኣብኣ ብቐጥታ ዘሎካ ርእይቶ? እወ፣ መምህር እንድዩ። ብጻይናይ። ኣብዚኣ ሓውና። መምህር፣ ይቕረታ፣ መምህር፣ ኣብዛ ጉዳይ እዚኣ ጥራይ እሳ ትጽናሓልካ። እወ፣ እወ፣ እወ። ኣብዚኣ እንታይ ርእይቶ ኣሎካ? ምስ ሞተ እቲ መምህር። ይቕረታ መምህር። እወ። ዝኸበርኩም ሰማዕትና፣ እቲ ዝቐርብ ምኽሪ ብቐጥታ ኣብኡ ብምእታው ርእይቶታትኩም ከተካፍሉ ብኣኽብሮት ንዕድም። ሄሎ። ሄሎ። ሄሎ፣ ሰላም። መርሓባ። መን ክብል? ሄሎ። ኣቤት። ከመይ ደሓን ዶ? ከመይ ቀኒኹም? ጽቡቕ ኣለና። መን ክብል? ኣነ ቀሺ ኩርሙድ እየ። ሕራይ ቀሺ፣ ከመይ ኣምሲኹም? ከመይ ቀኒኹም? ደሓን ዶ ቀኒኹም? ጽቡቕ፣ ደሓን ኣለና። ሰሚዕኩም ኣለኹም ኣቦይ ቀሺ? መስገን ዓዲ ኣዛይሐ ዝተባህላ። ሰሚዕኩም ኣለኹም ዲኹም ኣቦይ ቀሺ ነዛ ናይ ሎሚ ምሸት? እወ፣ ሰሚዐ ኣለኹ። እዛ ተኣሽሙ ዘልካን። እወ፣ ወይዘሮ ሮዚና ዝለኣኸታ እያ። እወ፣ ሕራይ። እንታይ ኣሎ ትምልኡሉ ወይ እንታይ ርእይቶ ኣለኩም ኣብ ከምዚ ጉዳይ? ሄሎ? ሄሎ። ሄሎ፣ ሰማዕካ ኣለኹ። መን ክብል? መምህር መስዑድ እበሃል ካብ መንደፈራ። ሕራይ መምህር፣ ተኸታቲልካያ ኣለኻ? እወ። ጽቡቕ። እንታይ ኣሎ ትምልኣሉ? እወ፣ ከምዚ ክትብሎ ዝጸንሐት ወይዘሮ ረዚና፣ ብቐንዱ ሕማቕ ተረኺቡ፣ በዓል ቤታ መንግስተ ሰማያት የዋርሶ። ልክዕ እዩ፣ ከምዚ ክትብሎ ዝጸንሐት፣ ኣብ ብዙሓት ሰባት፣ ሰናይ ዝገብሩ ሰባት ኣለዉ። ቃሎም ዘይጠልሙ ሰባት ብዙሓት እዮም። ልክዕ ነዚ ንብሎ ዘለና ኸኣ፣ ዘይስዕብዎ ኸኣ ሰባት ከኣ ብዙሓት ኣለዉ ማለት እዩ። ሕጂ፣ ኣነ እንታይ እየ ክውስኸላ ደለ፣ ልክዕ ከምቲ ዝበሃል ባዕላ ኢላቶ እንድያ ወይዘሮ ሮዚና፣ ግን፣ ሕልና ዘይሕሱ ኣካል እዩ። ሕልና ዘይጋገ እዩ። ወላ እቲ ሕማቕ ሰብ እውን ሓደ ሕማቕ ነገር ክገብር ከሎ፣ ክሰርቕ ክብል ከሎ፣ ንዘለኣለም እቲ ሕልና ናቱ እንዳወቐሶ፣ እንዳገሰጾ ስለ ዝኸይድ፣ ብዝተኻእልና መጠን ውሽጥና ዝብለና ክንሰምዕ፣ እቲ ሕልናና ዝብለና፣ ክንስዕብ ኣዝዩ ኣገዳሲ ነገር እዩ። ምኽንያቱ፣ ሕልና ናብ ቅኑዕ ዝመርሕ ተደይ ኮይኑ፣ እዚ ጌጋ እዩ፣ እዚ ኣይግበርን እዩ፣ እዚ ከምዚ እዩ ዝብል ተደይ ኮይኑ፣ ሰረቕ፣ ሓሱ፣ ጠለም ዝብል ሕልና፣ ኣይተፈጥረን ክሳብ እዛ ሰዓት እዚኣ። ስለዚ፣ እዚ ናብ ወይዘሮ ረዚና ኣጓኒፉ ዘሎ፣ ጽቡቕ ነገር፣ ዝኾነ ዜጋ ክሰዓብ ዝግብኦ ሰናይ ባህልና እዩ። ልክዕ እዩ፣ ብዝተፈላለዩ ምኽንያታት ሰብ ምስ መተ፣ ክጠልም ይኽእል እዩ። እዚ ግን ክሳብ መዓስ እዩ ከካይደና? ክሳብ መዓስ ከ እቲ ረቢሕናዮ ዘለና ረብሓ ምስቲ ምስ ሕልናና ንበኣሶ ማዕረ ክንደይ ይነጻጸር? ነዚ ኣብ ግምት ኣእቲና ብዝተኻእለ መጠን ንሕልናና ክንሰምዖ፣ ነቲ ዘዕበየና ክቡር ባህሊ፣ ኮስኪስና ክንሕዞ፣ ነቲ ዘለና ክቡር ባህሊ ክንዕቅቦን ክንስዕቦን እዩ ዘለና ማለት እዩ። ጽቡቕ። ሓንቲ ኣበሃህላ ኣላ፣ ተለቃሒ እሞ ኣለቃሒ ወይ ተለቃሒ ይመውት ዝበሃል። ከመይ ትርእያ እዛ ኣበሃህላ እዚኣ? እወ፣ እንታይ እዩ፣ ኩሉ ሻዕ ኣበሃህላታት ኣብ ሕብረተሰብና ብዙሕ እዩ። ዝተፈላለየ ዓይነት ምስላታት ኣለዉ። ኩሉ ሻዕ እንታይ እዩ፣ ምስላ ክወጽእ ከሎ ቅኑዕ ምስላ ጥራይ ማለት ኣይኮነን። ምክንያቱ፣ ሕማቕ ኣተሓሳስባ ዘለዎም ወይ እውን ሕማቕ ተግባር ዘለዎም ወይ እውን፣ ንዝተፈላለየ መዓላ ንኽውዕል ኢሎም ዝምህዝዎም ምስላታት ኣሎ ማለት እዩ። ስለዚ ኩሉ ዝሰማዕካዮ፣ ኩሉ ዝተመሰለ ብግብሪ ትውዕሎ ድሕር ኮንካ፣ ዘይምስማዕ ሕሸካ ወይ እውን፣ ዘይምባል ሓይሽ ማለት እዩ። ስለዚ እዚ ምስላ እዚ ልክዕ እዩ ኣሎ እዩ ጸኒሑ እቲ ሕብረተሰብና፣ ግን ንስዕቦ ማለት ኣይኮነን። ብዙሕ ነገራት ኣሎ ሕማቕ ምስላታት። ስለዚ ልክዕ ከም ቻይናውያን እንታይ ይብሉ፣ ኩሉ ዘንበብካዮ መጽሓፍ፣ ትኣምኖ ድሕር ኮንካስ ዘይምንባብ ይሕሸካ ይብሉ ማለት እዩ። ስለዚ ኩሉ ዝሰማዕናዮ ምስላታት ኣብ ግብሪ ይውዕል እዩ፣ ምስ ባህልና ተኣሳሲሩ ይኸይድ እዩ ምልሕ ደሊና፣ ጌጋ ኣለና ማለት እዩ። ስለዚ፣ እዚ ጠቕላላ ግጉይ ኣበሃህላ እዩ። ብሓፈሻ፣ ልቓሕ፣ ዝተኻእለ መጠን ልቓሕ ምሽ ክትጠልም ግዜኻ ከማን ክትሕልፍ ከማን፣ ብቲ ሞራላዊ በሎ፣ ብሕጋዊ በሎ፣ ወላ በቲ ሃይማኖታዊ ኣገባብ ክንሪኦ ከለና ኣዝዩ ጽዩፍ ነገር ወይ ከዓ ሕማቕ ነገር እዩ ማለት እዩ። ጽቡቕ። ብሱል ዝኾነ ምኽሪ ኣራጒድካዮ ኣሎኻ መምህር፣ ኣዚና ነመስግን፣ ቀኒልና፣ ክብረት ይሃበልና። ዝኸበርኩም ሰማዕትና፣ ብቁጽሪ ቴሌፎን 201818 ጥራይ ክትጥቀሙ ብኣኽብሮትን ምስ ናይ ይቕረትኡን ንሕበር። 201818 ጥራይ። ሃሎ። ሃሎ፣ ደሓን መምጽኹም? መስገን፣ መን ክብል? መምጽኹም ጋብር ተኽላ ይበሃል። ጽቡቕ፣ ካበይ እዩ? ካብ ሂራ ንዞባ ዒላ በረድ። ሕራይ፣ ኣብዛ ጉዳይ እዚኣ እንታይ ኣሎ ርእይቶ? ጽቡቕ፣ ኣነስ እንታይ መልኩ እቲ ሓሳብ ኣብ ዓለም ነባሪ የለን። እወ። እቲ ግብረ ሰናይ ነዚኣ ከምዚኣ ኣተለቂሐ ነይሮ እሞ ንሱ ምስ ሞተስ ይመልስ ኣሎ ገለ ሰባት ክድነቕ እቲ ሰብ ክጥቀስ ነይርዎ ስሙ መልኩ ከም ሰብ። ሕጂ እቲ ጽቡቕ ተግባር ኣለና ንብል ኣለና፣ ሓቂ ባህልና ልምድና ስለ ዝኾነ፣ ዝያዳ ግና ተኮይና ክንዛረብ እቲ ሰብ ተለቂሑ ዝመልስ ዘሎስ ኣብነት ክኸውን ነይርዎ ሎም ምሸት። እወ፣ ግድን ኣይኮነን። ምናልባት ሰብ ክፈልጠሉ ኢሉ እውን ዝገበሮ ክኸውን ኣይክእልን፣ ብሕልና ተደሪኹ ዝገበሮ እዩ። ስለዚ ኣብቲ ፍጻሜ ዝመልሱ እውን ኣለዉ እንድዮም፣ ብዙሓት ዝመልሱ ኣለዉ፣ ብመንጽሩ ኸዓ ዘይመልሱ ኸዓ ኣለዉ። ስለዚ ነቶም ዘይመልሱ ንድርኺት ንምፍጣር ኢላ ዝገበረቶ እዩ። ንሱ ምናልባት ከምዚ ኢሉ ክቃላሓሉ እውን ኣይደለየን ወይ ኣይመሰሎን ክኸውን ይኽእል። ወይዘሮ ሮዚና ነዚ ዘጋጠማ ባዕላ እያ፣ ልበይ ተንኪፉኒ እየ ትብል ኣላ እሞ፣ ስለዚ፣ እስከ ቁሩብ ወስኹ ኣብ ዝበሃላኹም። እሞ ሕጂ ሮዚና ጽቡቕ እንድያ ኢላ። እወ። እቲ ጽቡቕ ግና ጸቢቑ ንቕድሚት ክኸይድ ባህልና ልምድና ስለ ዝኾነ ሲ። እወ። ሕጂ እቲ ሰብ ንሕና ገምጋም ኢና ንዛረብ ዘለና፣ ገይሩ ይገብረን ኣምላኽ ፈልጦ። እወ። ግን ንሕና ትምህርቲ ኢና ንዛረብ ዘለና፣ ንምሃር ኣለና። ሰብኣይ ገይ ሰበይቲ ገይ ኣብ መንጎ ሓደ ኣጋጥሙ እሞ በዓል ጽቡቕ እዩ ኣለቂሕኒ ኢሉ መሊስለይ እሞ እዚስ ንቕድሚት እንታይ ትመኽሩኒ ወይ እንታይ ሓይሽ እንድያ ትብላ ጽቡቕ። ብሓቂ ባህልናን ልምድናን ናይ ኣቦታትና ኣባሓጎታትና ነበረ እዩ። ከተለቅሕ ከለኻስ ሓንቲ ዘይትምለስ ሰበይትኻ ዘይትፈልጦ እንተገበርካ እውን ጸገም እዩ። እዚኣ ግን መሊስለይ ኢላ። ጽቡቕ እምበር ንሕጎስ። ግን እቲ ሰብ ሎሚ ኣብ ድምፂ ሓፋሽ ንዛረብ ከለና ክፍለጥ ነይርዎ። መልኩ ኣነ ሕጂ ሮዚና ጽቡቕ ኢላ፣ እቲ ሰብኣያ ጽቡቕ ተግባር ገይሩ ተሓሊፉ እንድዩ። እወ፣ ንኻልኦት እውን ኣብነት ክኸውን ኢላ እያ ትሰዶ ዘላ እምበር፣ እንታይ ትመኽሩኒ ኣይኮነትን ትብል ዘላ። ካልኦት እውን እስኪ ነዚ እውን ኣብነት ክስዕቡ፣ እስከ ነራጉዶ እዚ ጉዳይ እዚ፣ ኩልና እስከ ክንትግብሮ ንፈትን፣ ከመይ ይመስለኩም እያ ትብል ዘላ። ኣፈንትና ነራጉዶ እምበር፣ ንሕጎሰሉ። እወ። ንሕጎስ፣ እቲ ሰብ ብሕልኑ ክቀስን ክድቅስ ኣለዎ። ከምኡ ገይሩ ዘሎ። ብዙሕ ግዜ ዝኾነ ከከባቢኡ። እወ። ኣብ ከከባቢኡ ሲ ዝኾነ ነገር፣ እልቃሕ ይህብን እዩ። ከይ ብሃንደበት ግን ናይ ሞት ኣጋጥም ከም ዘሎ ዜና ትብሎ ዘላ። እወ። ንድግፎ እምበር ጽቡቕ ተግባር እዩ ንብል፣ ግን መን? መን? እቲ ከምኡ ገይሩ ዘሎስ መን ንብል ኣለና። ንሕጎሰሉ ንሕና ብውሽጥና ንሕጎስ፣ ግን ኣብነታዊ። ሓንቲ ዝያረ ዜና ከም ዜና ኣዴታትና ሕጂ ድምፂ ሓፋሽ በዓል ሮማ ገለ ዝበሃላ ብዙሓት ዝዛረባ ነይረን፣ ንሕጎጠ ኮይነ ዝዛረብ ዘለኹ እምበር። እወ። ዘሐጉስ እምበር ንሕጎስ፣ እዛ ንቕድሚት ክድፋእ ዝግብኦ ባህልና፣ ልምድና። ኣቦታትና ከምኡ ንገብር ዶ? ንገብር ዶ? ከምዚ፣ እዚ ሰናይ ገይሩ ዘሎ እሙን ዓርኪ በዓል ቤታ ገይርዎ ዘሎስ፣ ከምኡስ ንገብር ዶ? ዝውቱር ድዩ? ነዘውትሮ ዶ? እወ፣ ዝውቱር እዩ፣ ግን ብትሕትና ዝግበር በዝሕ። እዚ ግን ኣብ ማስ ሜድያ መራኸቢ ብዙሃን ኢና ንዛረብ ዘለና። እወ። ንሕና ከም ኤርትራውያን ሲ ዋላ ኣቦታትና ኣብ ከብዲ ዘላ ጓል ሓፀያ ንሒዙ ኣቦታት ክዋህቡ ነይሮም እዮም። ሕጂ እዚ ንድግፎ እምበር ጽቡቕ ይግበር እዩ፣ ግን ከምዚ ዓይነት ኣብ ዓዲ፣ ኣብ ከባቢ፣ ኣብ ሃገር፣ ኣብ ዞባ እንድሕር ዛሪብናስ ክንደይ ካብ ሚእቲ እዮም እንተልና? እወ። ብዙሕ ነገራት እንድዩ፣ ግን ባህልና እዩ፣ ልምድና እዩ። እዚ ከምዚ ገይሩ ዘሎ ሰብ ግን ነባሪ ሰብ ኣይኮነን። ንሕና ንሕጎሰሉ፣ ኩሉ ኤርትራዊ ክድግፎን 100 ካብ 100 ከይድ ንሕጎስ፣ 80 ካብ 100 ግን ገብሮ ኢና ንብል ንሕና። ኣሕዋት ኢና። እወ። ተለቃሒ እሞ ኣለቃሒ ወይ ተለቃሒ ይመውት ዝበሃል ዝጸንሐ ባህላ ኸ ከመይ ትርእይዎ? ሓቂ፣ ሕጂ እዚ እንታይ እዩ? ብግርህነት ብጉርሕን ትሪኦ ኢኻ። ኣብቲ ቀደም ናይ ኣቦታትና እንታይ ነይሩ? ለውሃት ነይሩ፣ ሕውነት ነይሩ። ሎም ግን ምስ ግዜ እንዳኸደ ገለ ነገራት ክመጽእ ይኽእል እንድዩ። ንሕና ኣብቲ ናይ ኣቦታትና ኣሰር ኢና ንኸይድ። ወዲ ሰብ ኪዳን፣ ቃል ኪዳን ሰማይን ምድርን እያ ትበሃል፣ እታ ናይ መወዳእታ። ሰማይ ኣብ ልዕሌና ኣላ፣ ምድሪ ካብ ትሕቴና። እወ፣ እዛ ኣባህላ እዚኣ ሰሚዕኩማ ትፈልጡ ዶ? እዛ ተለቃሕ እሞ ኣለቃሕ ወይ ተለቃሕ እሞ ትበሃል ሰሚዕኩማ ትፈልጡ? ትፈልጥዋ ዶ እዚኣ? ጽቡቅ ጌርኩም። ፈልጣ ኢና። ከመይ ትግንዘብዋ እዚኣ? እንታይ ርእይቶ ኣለኩም ኣብዛ ብሂል እዚኣ? ሕጂ እዚኣ ብሂል እዚኣ ተለቃሕ ወይ ኣለቃሕ ይመውት ብክልተ ደረጃ እንታይ ብላ ኣለኹ። ኣብዚ ዘለና ኣብቲ ቅድም ናይ ኣቦታትና ጽቡቅ ነይሩ። ኣብዚ ናይ ምናልባት ምስ ሳይንስ ምዕባለን ካልእ ክመጽእ ዝኽእል። ንሕና ግን ኤርትራውያን ኣሰር ኣቦታትና ቅቡል እዩ። እዛ ሓፍትና ዘለቶ ኸ ኩላትና ክንትግብሮ ንእዞም ወሲድና ብሓደጋ ብኻልእ መገሻ ገለ ዘጋጥመና ኣሰር ክንስዕብ ንላቦ። እዚኣ ኸ ጽቡቕቲ እያ። በቲልና በቲ ግን እዛ ሰብ ጽቡቕ ተዛሪባ። ኣነ ግን እቲ ሰብ ከም ሰብ ሲ ክጥቀስ ነይርዎ ጥራይ ድብል መወዳእታ ዘረባ ከይንውሓልካ። ኣራይ፣ የቐኔልና፣ ክብረት ይሃበልና። ምናልባት ኣብቲ ፍጻሜ ጥራይ ብምትኳር እዩ፣ ግድን ኣይኮነን እቲ ስም መስለኒ። የቐኔልና፣ ክብረት ይሃበልና። ናብ ካልእ ርእይቶ ክንሰገር። መርሓባ፣ ቀኒየለይ። ሕራይ። ሃሎ። ኦ፣ መርሓባ። መርሓባ፣ መን ክብል? ብሶት በል ብሶት። ሕራይ፣ ካበይ እዩ? ኣብ ንኡስ ዞባ ገለብ። ሕራይ፣ ተኸታቲልካያ ኣለኻ ዲኻ? ተገንዚብካያ ኣለኻ እዛ ናይ ሎም ምሸት? ለከ ሰሚዐያ ኣለኹ። እቲ ዝበለቶ ኩሉ ሓቂ እንድዩ። ሕጂ ዝመልሱ ክህልዉ ይኽእሉ፣ ክመልሱ ከዓ ዘይክእሉ ኣለዉ። ግን እንታይ ክብል ምመደለኩ መስላካ፣ ሰብሲ ዋላ ገንዘብ እንተ ደኣ ስኢኑ መፂኡ ኣብቶም ጉዳይ ኣጋጢሞም ዘሎ፣ ኣነ ከምዚ ከምዚ ተለቂሐ ነይሩ፣ ዋላ እንተ ዘይህልዎ ክሕብሮም ኣለዎ። ጽቡቕ። እዚ ከዓ ጽቡቕ ግሉጽነት እዩ። እወ፣ ልክዕ ክገልጸሎም ኣሎ ማለት እዩ። ሕጂ ንሶም ወይ ምውራእ ይኹነልና ኢሎም ክገድፍሉ ይኽእሉ፣ ወይ ከዓ ደሓን ግዜ ክህብዎ ይኽእሉ ማለት እዩ። እወ። ካልእ ከዓ ዋላ እዚ ጥራይ ዘይኮነስ ዋላ ሓዳራ እውን ኣሎ እንድዩ። ሓዳራ እዚ ገንዘብ ምሳኻ ቀምጠለይ ዝበሃል እውን ኣሎ። እወ። ልክዕ ዳርጋ ከምኡ እዩ። እዚ እውን ሰብ እንተ ደኣ ከምዚ ኣጋጢምዎ፣ ኣታ ክስቶ ከምዚ ቀሚጡለይ ነይሩ፣ እዚአን ገንዘብኩም እዩ ክብል ሲ ሓላል እዩ ማለት እዩ። ንባዕሉ ሓደ ጸጥቃን ጉዳይ እዩ፣ ክጸድቕ ዘለዎ ጉዳይ እዩ። ባህሊ ናይ ህዝብና እዩ ከዓ ንሕና ብፍላይ ሲ ሰብ እምነት ቀሊል ኣይኮነን። እምነት ሲ ንባዕሉ ሰብ እምነት ቀሚጡልካ ወይ ብእምነት ወሲድካሉ ሲ ይሃሉ ኣይሃሉ ልክዕ ነቶም ስድርኡ ክተብጽሓሉ ግድነት እዩ፣ ሕልና ዘፍቅዶ ጉዳይ እዩ ክብል ይኽእል። ጽቡቕ፣ ክልተ ኣገደስቲ ነጥቢ ጠቒስካ ኣለኻ። እቲ ሓንቲ ሕዘለይ ወይ ኣቐምጠለይ ኢልዎ ዝጸንሐ ሰብ ብሞት ኣብ ዝፍለየሉ ኣቐምጠለይ ኢሉኒ ነይሩ፣ ሕዘለይ ኢሉኒ ነይሩ፣ ወይ ዝለበዋ እዚ ነይሩኒ። ክንደይ ሚእታዊት ኢና ከምኡ ንብል? ወይ ከዓ እታ ካልኣይቲ ዘስዓብካዮ እውን ኣላ። ከምዚ ኣለቂሕኒ ነይሩ እዩ፣ ሕጂ ተጸመሙኒ ኢሉ ብግሉጽ መንፈስ ምግላጹ እውን፣ እዚ እውን ኣገዳሲ እዩ። እወ፣ ልክዕ ከምኡ ክበሃል ኣለና። ጽቡቕ ኣለኻ። እንታይ ምባል እዩ? እወ። ገንዘብ ይስእን እዩ፣ እቲ ሰብ ገንዘብ እንድዩ ይስእን። ሕጂ ኣነስ ገንዘብ ዘይብለይ ከመይ ገይረ ክመጽኦም? ሕጂ ኣምጻዮ ክብሉኒ እንድዩ ወይ ካልኦት ክሰምዑኒ እዮም ኢሉ ስቕ ኢሉ ዝስቆር። ስቕ ኢሉ መጺኡ ኣብቲ ገዛ፣ ጽንዓት ይሃብኩም፣ ኣነ ክስቶ ከምዚ ገዲፉለይ ነይሩ፣ ገንዘብ ኣለቂሕኒ ነይሩ። ሕጂ ኸኣ እዘን ገንዘብ እዚአን የለዋን ምሳይ፣ ንኸብርሃልኩም እየ ጥራይ መጺአ እምበር። ጽቡቕ፣ እዚ እውን ናይ ተኣማንነት መንፈስ እዩ። እወ። ጽቡቕ ኣሎ። ብግልጺ ክንዛረብ ኣለና። ምእንቲ እቲ ባህልና ሲ፣ እቲ እምነትና ሲ ክቕጽል ኣለዎ፣ ክገናደብ የብሉን በሃላይ እየ። ልዕሊ እቲ ባህሊ ምዃን እቲ ሕልናኻ እውን ይቐስን እዩ። ልክዕ፣ ኣምላኽ ከኣ ዝፈትዎ ጉዳይ እዩ። ጽቡቕ፣ ኣዚና ነመስግን። መርሓባ፣ የቐንየለይ። ሕራይ፣ ናብታ ሙዚቃ ክንምለስ። ዝኸበርኩም ሰማዕትና፣ ደንጒኹም ወይ ኣብ መንጎ ንዝተኸታተልኩምና፣ መደብ ንመኻኸር ኣብ ምእንጋድ ንርከብ ኣሎና። ንሎሚ ኣብዚ መደብ እዚ ወይዘሮ ሮዚና ካብ ኣስመራ ዝለኣኸትልና ጉዳይ ኢና ነእንግድ ዘሎና። ወይዘሮ ሮዚና ኣይትሙትኒ፣ ዘፍቅሮ በዓል ቤተይ ካብ ዝዓርፍ ወርሑ ሓሊፉ ኣሎ። ክልተ ቀነ ድሕሪ ዕረፍቱ ግን ሓደ ካብ ፈለጥቱ መጺኡ፣ በዓል ቤትኪ ኣለቂሑኒ ዝነበረ እዩ ኢሉ ካብ በዓል ቤተይ ከም ዝተለቅሖ ዝገለጾ መጠነ ገንዘብ ኣረኪቡኒ። እዚ ሕልናዊ ተግባር እሙን መቕርብ በዓል ቤተይ ልበይ ስለ ዝተንከፈኒ ኸኣ እየ፣ ካልኦት እውን ክንስዕቦ ብምባል ብመገዲ መደብ ንመኻኸር ከካፍለኩም ተደሪኸ። እዚ ንሕልና ዘቕስን ተበግሶ ኩሉ ይትግብሮ ድዩ? ንሕልና ነፍሲ ወከፍና ዝግደፍ እዩ። ነዚ ሰሚዕና ኣብ ሰዓት እዚ ሕልናና ዝወቕሰና ክንህሉ ግድን እዩ። ዘለቅሐ ወይ ዘለቅሐት ካብዛ ዓለም ብሞት ምስ ዝፍለዩ፣ መን ከይፈልጠኒ ብምባል ይውሓድ ይብዛሕ ንዝተለቅሕዎ ከይመለሱ ዝነብሩ ኣለዉ። ከምዚ ዝዓይነቱ ሕልና ዝጎደሎ ተግባር ወግሐ ጸብሐ ዘቕስን ኣይኮነን። ሕልናኻ እናወቐሰካ ካብ ምንባር ግን፣ ከምዚ እሙን ሓውና ዘርኣዮ ሰናይ ተግባር ምስዓብ ተመራጺ እሞ፣ እስከ ብወገንኩም መልእሉ እያ ኢላ ዘላ ወይዘሮ ሮዚና ካብ ኣስመራ። ሃሎ። ሄሎ፣ መደብ ንመኻኸር። እወ፣ መን ክብል? መምህር ፍጹም እየ ካብ ዓዲ ጋውል። ጽቡቕ መምህር፣ ቀጽሉ። ብመጀመርያ ንወይዘሮ ሮዚና ጽንዓት ይሃባ። ኣሜን። ነዚ ጉዳይ እዚ፣ ነዚ ኣዝዩ ኣገዳሲ ዝኾነ ጉዳይ ኣልዒላ ኸዓ፣ ማለትሲ ሓደ ካብቲ ክቡርን ክንስዕቦ ዝግብኣናን ባህሊ፣ ኣዝዩ መሃሪ ዝኾነ ኣርእስቲ ኣልዒላ ኸዓ ክነዛተ ወይ ክንመኻኸር ዝገበረትና የመስግና። ጽቡቕ፣ ሕራይ። እወ። ሕጂ እንታይ እዩ፣ ነቲ በዓል ዓቢ ሕልና መጀመርያ ከመስግኖ ይፈቱ። ሕራይ። ምናልባት እዚ እውን ክነኣድ ወይ ኣዝዩ ከመስግኖ ዝግብኣኒ ንምንታይ እዩ፣ ዋላ ብሰነድ ዝተደገፈ እውን እንተኾነ እቲ ልቓሕ ዝኽሕዱ እውን ኣይሰኣኑን እንድዮም። እወ። እዚ ሰነድ ኣይነበሮን። ሓደ መርትዖ እንታይ እዩ፣ ባዕሉ መጺኡ በዓል ቤትኪ ኣለቂሕኒ ነይሩ እዩ መሊሱ ኣሎ። እወ። እዚ ኣዝዩ ክንስዕቦ ዝግብኣና ክቡር ተግባር እዩ። እወ። ሓደ እውን ካብቲ ክቡር ባህልና እዩ፣ ማለት እቲ ዝጠልም ኣዝዩ ውሑድ ብቁጽሪ እዩ፣ ኣነ ከም ዝርድኣኒ ማለት እዩ። እወ። ስለዚ ብጣዕሚ ብጣዕሚ፣ መምህር መስዑድ እኳ ካብ መንደፈራ ኣዝዩ ኣስፍሕ ኣቢሉ ገሊጽዎ እንድዩ። እወ። ኣዚና ክንስዕቦ ዝግብኣና ባህሊ እዩ። ስለዚ ብጣዕሚ ጽቡቕ ኣርእስቲ ኣልዒልና ንመሃር ኣለና። ብጣዕሚ ብጣዕሚ ደስ ዝብል እዩ። ክሳብ ክንደይ ንትግብሮ ትብል? ንኣብነት ኣቐድም ኣቢሉ ደው ኢሉ ዝነበረ እውን እዚ ጥራይ ዘይኮነ፣ ኣለቂሑኒ ነይሩ ወይ ኣለቂሓትኒ እውን ነይራ እያ እሞ፣ እወ። እስከ ግዜ ሃቡኒ፣ ክንድዚ ተለቂሐ ነይረ ምባል፣ ወይ ኣቐምጠለይ ኢልካ ብሓደራ እውን ሂብካዮ ዝነበርካ ንብረት ክኸውን ይኽእል። እወ። ከምዚኣ እውን ኢሉኒ ወይ ኢላትኒ ነይራ ንብል ዲና? ክሳብ ክንደይ ኢና ከምኡ ንብል? ይበሃል እንድዩ። እወ። ይበሃል እዩ። ማለትሲ ንሕና ከም ኤርትራውያን ናይ ብሓቂ እቲ ባህልና ኣብ ኩሉ እዚ ከምዚ ዓይነት ጉዳያት ዋላ ሓንቲ ማለትሲ ኢንታ ዘይብሉ ባህሊ እዩ ዘለና። ግን ሓደ ክልተ ኣይሰኣንን እዩ። ማለትሲ ዋላ እውን ዝተሰነደ እውን ዝኽሕዱ ኣለዉ። ብህይወት ከለኻ እውን። እወ። ዝተሰነደ ዋላ መይቱ ሲ ሕጂ ሰነድ ግን ኣሎ ኣብቲ ገዛ። ኣብቲ ገዛ እንዳማዋቲ ሰነድ ኣሎ፣ ግን ነቲ ሰነድ እውን ዝኽሕዱ ኣለዉ። ኣይ ኣጋጣሚ ኣይደምስሶም ኮይኑ እምበር ከምዚ ኢለ ከፊለየ እየ ወይ ሂበየ እየ ወይ መሊሰሉ እየ ዝብሉ ኣይሰኣኑን እዮም። ስለዚ ድሕሪ ሞት ጥራይ ብሚእታዊት እንተሪእናዮ ኣዝዩ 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 ውሑድ እዩ። ኣነ ክሓስቦ ከለኹ ማለት እዩ። ኣብዚ ጉዳይ እዚ ምናልባት ብህይወት ንዘየለ ጥራይ ዘይኮነ፣ ዋላ ብህይወት ንዘለዉ ንምኽሓድ እውን ኣሎ እኮ። እወ፣ እወ፣ እወ። እወ። ስለዚ ብሓቂ እቲ ዝጸንሐ ልምዲ፣ ክብሪ፣ ባህሊ ናይ ህዝብና፣ ናይ ወለድና ክሳብ ክንደይ ይዕቀብ ኣሎ ትብል፣ ብፍላይ ኣብዚ እዋን እዚ ክሳብ ክንደይ ንዕቅቦ ኣሎና? ናይ ብሓቂ ማለት፣ ኣነ ከም ርድኢተይ እቲ ባህሊ ይዕቀብ ኣሎ እየ ዝብል ኣነ። ምኽንያቱ ኣብዛ ናይ ዕድመይ ተመክሮ ካብ ዝረኣኽዎ ሲ ብዙሕ ከምኡ ዓይነት ምስላታት ወይ ከምዚ ዓይነት ኣበሃል የለን። ሕልፍልፍካ ዘይኮነ፣ ስለዚ እቲ ክቡር ባህልና ሲ ኣብ ቦትኡ ኣሎ እየ ዝብል ኣነ። ዝያዳ ከዓ ከምዚ ኢሉ ክሕደስ ከሎ ወይ ድማ ከምዚ ኢሉ እቲ ምምኽኻር ወይ ከምዚ ኣርእስቲ እዚኣ ኢልካ ክዝረበሉ ከሎ ከዓ ዝያዳ ነቲ መንእሰይ ወለዶ ወይ ነቲ ሕጂ መንእሰይ ዘሎ ፅባሕ ተረካቢ ዝኾነ ክነመሓላልፎ እዩ ዝግብኣና። ፅቡቕ። ሕራይ፣ ነመስግን፣ ክብረት ይሃበልና። ሄሎ። ሃሎ፣ ሰላም። መደብ ንመኻኸር። ንመኻኸር፣ መን ክብል? እሺ። ቁሩብ ድምፂ፣ እወ፣ ንፁር የለን። ኣውቲስታ ሚኒስትሪ ትምህርቲ እየ። እስከ ቅረታ፣ መን? ገብረ መስቀል ጋይም፣ ኣውቲስታ ሚኒስትሪ ትምህርቲ። ፅቡቕ። ኣቶ ገብረ መስቀል፣ ከመይ ኣምሲኻ? ኩሉ እግዚኣብሔር ይመስገን፣ ኩሉ ሰላም እዩ። ፅቡቕ። እሞ እንታይ ኣሎ ትውስኾ ኣብዚ ጉዳይ እዚ ዘለካ ርእይቶ? በቃ እዛ ክንሰምዓ ዘምሰና ወይዘሮ ሮዚና ፅቡቕ መደብ እያ ኣምፂኣትልና። መጀመርያ ንዓ ፅንዓት ይሃባ። ኣሜን። ንስድራ ቤታ፣ ንዑ ድማ መንግስተ ሰማያት የዋርሶ። ኣሜን። እዚ ዘምፃእኩሞ ሕሊና ዘቕስን ስራሕ፣ መፅሓፍ ቅዱስና ቁርኣንና እውን ከምዚ እዩ ዝብል። ካህናትናን መሻይኽና እውን ከምኡ እዮም ዝምህሩና። እወ። ሕጂ ናይ ብሓቂ ኣለዉ ሰባት ሓደ ክልተ ኣይሰኣን፣ መብዛሕትኡ ግን እዚ ሕልና ዘቕስን እዩ። ናይ ብሓቂ፣ ናይ ብሓቂ ሕልና ዘቕስን እዩ። በዓል ቤትኪ ኣለቂሕኒ ነይሩ ኢሉ እሞ ኣብ ክልተ ሰሙን ከምፅእ ምኽኣሉ፣ እዚ ሽሙ ከማን ክርቋሕ ነይርዎ። ዮሃና ክንብሎ። እወ። ናይ ብሓቂ ዝምስገን እዩ። ብዙሕ ግዜ ንሕልናኻ ኢልካ ትገብሮ ኣሎ፣ ምስ እምነት ኣተኣሳሲርካ ትገብሮ ኣሎ። ስለዚ ግን ግድን ስም ምጥቃስ ዘይኮነ፣ እቲ ተግባር እዩ ኣገዳሲ። ናይ ብሓቂ። እወ። ክሳብ ክንደይ ንትግብሮ ትብል፣ ኣቶ ገብረ መስቀል? ንሕና እቲ ውሑድ እዩ እኮ፣ እቲ መማረሪ ውሑድ እምበር መብዛሕትኡ ተግባር እዩ ነዚ ጉዳይ እዚ። ከይድካ ኣብ እንዳ ሓዘን፣ ኣረቂሕኒ ነይሩ፣ ኣለቂሓትኒ ነይራ፣ ክሳብ ክንደይ ኢና ንብል? መብዛሕትኡ ህዝብና ከምዚ በሃሊ እዩ። ውሑዳት ዘይብሉ ግን ብኦም እቲ መረረ ይባዛሕ እምበር፣ ሓንቲ እውን ኣምፂእኹማ ፀኒሕኹም፣ እታ ናይ ዓዋሉ ቢል ኣላ፣ ተለቃሕ እሞ ወይ ኣለቃሕ መውት ወይ ተለቃሕ መውት ትብል ምሽ ኣላ። እዚኣ ናይ ምንታይ ኢልካያ እዛ ብሂል እዚኣ? ናይ ዓዋሉ እያ እዚኣ። ኣሃ። ናይ ዓዋሉ እያ። እዚኣስ ናይ ወለድና እውን ኣይትመስልን ኣላ። ኣይኮነትን እኮ፣ ናይ ዓዋሉ እያ። ተለቃሕ እሞ ኢልካ ጥራሕ ወይ ንስኻ ትመውት ወይ ንሱ መውት። ዶክመንት ዘይብሉ ማለት እዩ። ስለዚ ወለድና ከምዚ ዓይነት ክምስሉ ኢልካ ኣይብልን እየ። እወ። እዚ ናይ ዓዋሉ ምስላ። ተግበርቲ እዮም እዚኣቶም፣ እዞም ተለቂሖም ዘይመልሱ ዓይነት እኮ እዮም ማለት እዩ። ሰሓት እዮም እዚኦም። ልክዕ፣ ልክዕ። ትሰምዓ ዶ እዛ ብሂል እዚኣ ኸ ገብረ መስቀል? ንሰምዓ ኢና፣ ንሰምዓ ኢና። ተለቃሕ እሞ ወይ ኣለቃሕ እሞ ወይ ተለቃሕ እሞ። በቃ። ሕጂ ዶክመንት ዘይብላ ናይ ዓዋሉ እያ ኢልና ንድምድማ ዘለና መስለኒ። ኣሃ፣ ስለዚ ንወለድና ንብሂል ወለድናስ ኣብኡ ትኣቱ ኣይኮነትን እዚኣ። ኣይ፣ ጸቕጢ ኣይኮነትን፣ ኣይ። ኣለሊናያ ኣለና እሞ ሎም ምሸት። እወ፣ እወ፣ ናይ ዓዋሉ ኢልና። ኣቶ ገብረ መስቀል፣ መራሒ መኪና ሚኒስትሪ ትምህርቲ፣ ብስም ተኸታተልቲ ነመስግን። እሺ። ሄሎ። ሄሎ። ክሳብ ሕጂ ደቂ ኣንስትዮ፣ ድምፂ ደቂ ኣንስትዮ ይሰማዕናን ኣለና። ንደቂ ኣንስትዮ መስመር ክትገድፉለን ድሕሪ ኸዓ ንሓደ ክልተ ደቂ ኣንስትዮ ኸዓ ርእይቶን ክንሰምዕ። መን ክብል? ሄሎ፣ ኣነ ዕቑባ ይበሃል፣ ካብ ከባቢ ደቀምሓረ። ሕራይ፣ ሕራይ፣ ኣሕፅር ከተብላ ንሓደ ክልተ ደቂ ኣንስትዮ ዕድል ክንህብ፣ ቀፅል። ሕራይ፣ እዛ ኣቕሪብኩማ ዘለኹም ብጣዕሚ ፅብቕቲ መደብ እንድያ። ፅቡቕ ሃብካ። እወ፣ ሕጂ መጀመርያ ነቲ ወዲ ኣነ ደመስግን። ፅቡቕ። ምኽንያቱ ተለቂሐ ነይረ እሞ እንኪ ምባሉ፣ ካልኣይ ከዓ ነታ ወይዘሮ ረዚና ፅንዓት ሃባ። ኣሜን። እንደገና ናብዚ መደብ እዚ ምቕራባ ትምስገን እያ። ንኻልኦት እውን ኣብነት ክኸውን እያ ትብል ዘላ። እወ፣ ፅቡቕ መደብ፣ ፅቡቕ እኳ ኢለ እየ። ፅቡቕ፣ ሕራይ። ኧረ፣ ሕጂ ኣነ ኣብ ምንታይ ከዓ ቃወምካ ዮናስ? ኣብታ ተለቃሒ ወይ ኣለቃሒ ይመውት፣ እዚ ጌጋ ርድኢት እየ ድብሎ ኣነ። ምኽንያቱ እዚ ከም መደብ እውን ክንሕዞ የብልናን። ምኽንያቱ ተለቂሕኻ ክትመልሶ ምዃንካ ጥራይ ክትርዳእ ኣለካ። እወ፣ ብተደጋጋሚ ይበሃል እዩ። ከምዚ ዝበሎ ገብረ መስቀል፣ ምስ ዘመን ኣምፅኦ እዞም ዝልቅሑ ዘይመልሱ ዓይነት ዝብልዎ እዩ ዝምበር፣ ናይ ወለድና ብሂል ኣይኮነን ኢሉ ኣሪሙ ኣሎ። ፅቡቕ፣ እወ። ፅቡቕ መኣረምታ እዩ። እወ፣ ጽብቕቲ መእረምታ እዚኣ ከም ባህሊ እውን ክንሕዛ የብልናን። ተለቃሒ ወይ ኣለቃሒ መውት። ተለቂሕካ ክትመልስ ከም ዘለካ ጥራይ ርድኢት ክንሕዝ ኣለና። እዚኣ ወዲ ገይርዋ ዘለኻ ናይ ብሓቂ ንኩሉ ትምህርቲ ኢለ ኣነ ዝዛረብ። ጽቡቕ፣ ኣዚና ነመስግን፣ ክብረት ይሃበልና። የቐንየልና። ኣረ። ሄሎ፣ ሄሎ። ሄሎ፣ ድምፂ ሓፋሽ። ድምፂ ሓፋሽ፣ መን ክብል? ክፍላይ ይበሃል። ኣቤት? ክፍላይ፣ ክፍላይ፣ ክፍላይ ግርማይ። ኣራይ ክፍላይ፣ ቀጽል። እዘን ዘልዓልኩሞ መደብ ብጣዕሚ ጽቡቕ። ንወይዘሮ ረጂና መጀመርታ ጽንዓት ሃባ። ኣሜን። ካልእ እዚ ባህሊ ዝበሃል ክድምሰስ ዘይግብኦ። ሓደ ወዲ ሰብሲ ቀዳማይ ከሳሲኡ ዳኛ ኣይኮነ፣ ፖሊስ ኣይኮነ፣ ገለ ነብሱሲ ክሳዕ ዘሎ ብዓለም ትኸሶ። ካብ ከምዚ ክድሕን ኢሉ ካብ ሕማቕ ተግባር ክስወር ስለ ዘለዎ የብለይን ኢሉ፣ እቲ ዓንተቦ ሓደ ሰብ ዘረባ ነይሩስ የብለይን ኣይበኩምኒ። ክብሪ ኣብ ብሊናይ ዝበሃል ኣብ ከረን ሓደ ዓርከይ፣ ሓደ ዓርኩ ምስ ኣብቲ ተስካር ከይዱ ሚልዮን ወሲዱላ ነይሩ፣ ኣብ ንግዲ ዓለም ነይሮም፣ 500 ኣለዋኒ፣ 500 ግን የብለይን ይብላ። ሂብካኒ ኢኻ ኢላቶ ሓንቲ በዓልቲ ቤት። ነቲ መዋቲ ማለት። ሕጂ እዚ ንሓና ባህሊ ኣዝዩ ክቡር ባህሊ ስለ ዘለና፣ ንሓና ኣብ ዓለም መዳርግቲ ዘይብሉ ቋንቋታት ዋላ ዘይተጻሓፈ ዝኸበረ ባህሊ ኣለና። እዚ ሕጂ እዛ ሰበይቲ ዝበለቶ ብዛዕባ ንሓና ናይ ኩላህና ህይወት ኣብ ሕጊ ዝኸይድ ሰብ ኣይትርእን ኢኻ። እንታይ ደኣ ንዓታ እዚ ግደፈሉ፣ እዚ ከምዚ፣ እዚ ከምዚ እናተባሃልና ንኸይድ። ቴንክ ዩ ብጣዕሚ እታ ሰበይቲ መሃሪት ሰበይቲ። ተሪፍና ዘሎ ከዓኒ ብእምነት እምበር፣ እንዳ ጽሑፍ፣ እንዳ ሕጊ እንድሕር ኮንካ እሞ ከዓኒ ብዙሕ እዩ። ከምቲ ዓንቶ ዘልካዮ ብኣካል እውን ሰብ ጠልመካ እዩ። ምስክር ሰለስተ ክኾን ኣለዎም ብለካ። ክልተ፣ ዋ፣ ነይሩ እንዲዩ ክስቶ ብክስቶ ኢልካ ትኸይድ። ባህልና ኣዝዩ ሓያል ባህሊ፣ ጥዑም ከዓኒ ብጣዕሚ ቴንክ ዩ። ኣዝዩ መሃሪ ጉዳይ እዚ። ቀጽልዎ እዚ። የቐንየልና፣ ክብረት ይሃበልና። ኦኬ። ዝኸበርኩም ተኸታተልትና፣ ኣብ መደብ ንመኻኸር ኢና ጸኒሕና ዘሎና። ነዚ ጉዳይ እዚ ካልኦት ንኽመሃርሉ፣ ኣብዚ መደብ ንኽቐርብ፣ ንዝተደረኸት ወይዘሮ ሮዚና ብስምኩም ነመስግና። ንእግረ መገድና፣ ካልኦት እውን ክስዕብዎ ተስፋ ንገብር። ሕጂ ዝተመደበልና ግዜ ኣኺሉ ኣሎ። ተገዲስኩም ቴሌፎን ብምድዋል ርእይቶታትኩም ንዘካፈልኩም፣ ንዝተኸታተልኩም ብሓፈሻ ክብረት ይሃበልና።